ዘራረባ ላ ተባሂሉ ንስተዘርግሐ ዜና አሉታ ሂብሎም ብዛዕባ እዚ ጉዳይ እዚ አሰልጣኒት ማሊ ኣብ ዝገበሩ ጋዜጣዊ መግለጺ ሊቨርፑል ካብ ምምላስ ኮቲኖ ብዙሕ ነገራት ክትረብሕ ከም እትኽእል እኳ እንተገለጸ ዋግኡ ልዕሊ ዓቕምታ ጋንታ ምዃኑ ኣረድዮም ብራዚላዊ ኮቲኖ ኣብ ወርሒ ጥሪ 2018 እዩ 142 ሚልዮን ፓውንድ ተኸፊልሉ ካብ ሊቨርፑል ናብ ባርሴሎና ጋጊሮም እንተኾነ ተጻዋታ ኣብታ ስፓኛዊት ጋንታ ቆዋም ቦታ ከውሕስ ከም ዝተሸገረ ይፍለጥ ስለዝኾነ ካብታ ጋንታ ወፂኡ ናብ ካልኦት ክለባት ክሰጋገር ከም ዝኽእል ኣብ ዝግለጸሉ ዘሎ እዋን ሊቨርፑል ናብ ኣኽቲ ወስዶ ድሌት ከም ዘለዋ ክሕበር ጸኒሕሎም እንተኾነ ግን ክለብ ኩሉ ኣብ ጋዜጣታት ዝበሃል ዘሎ ሓሶት እዩ ሓቂዩ ከም ክለብ ምስ ጽቡቕ ርክብ ኣለና እንተኾነ ግን ናባና ክንመልሶ ኣይንኽእልን ኢና ክኸውን ዝኽእል ነገር ኣይኮነን ኣብቲ ዘለዎ ጥራይ ጽቡቕ ንምንየሉ ክብል ርእይቱ ሂቦም ኮቲኖ ኣብ 2013 እዩ ካብ ኢንተር ሚላን ናብ ሊቨርፑል ተሰጋጊሮም እዚ ከምዚ ኢሉ እንከሎ ካብ ዜና ምስጋር ተጻወት ከይወፃና እንግሊዛዊት ክለብ ቶተንሃም 80 ሚልዮን ፓውንድ ብምኽፋል ንኣካፋሊ ጁቬንቱስ ኣርጀንቲናዊ ፓብሎ ዲያባላን ምግዛእ ተበግሶታት ከም ጀመረት ይግለጽ ኣሎ ኣብ ዝሓለፈ ዓመት ኣብ ናይ ፍጻመ ጸወታ ቻምፒዮንስ ሊግ ብሊቨርፑል ዝተሰዓረት ቶተንሃም መሳርዓ ዝያዳ ንምድላል ክብረ ወሰና ዝኾነ መጠን ገንዘብ ብምውፋር ነቲ ኣርጀንቲናዊ ተጻዋታይ ንምውናን አንቂላ ትርከብ ኣብዚ ወርሒ እዚ ንኣካፋሊ ፈረንሳዊት ሊዮን ታንጉይ ንዶምበለ 66 ሚልዮን ፓውንድ ከፊላ ዝወነነት ቶተንሃም ንዲያባላን ተዳወሲኻ ኣብዚ ስዕብ ዓመት ስፖርት ዝያዳ ካልእ እዋን ተማሓይሻ ክትቀርብ ዘሎ ተኽእሎ ዓብ ምዃኑ ተንተንቲ ይሰማምዑ ኩራት ዓዘብቲ ዕለታዊ ዜና ስፖርት ኣብ ዝተፈጺሙሎም